حدش رئيس ሊቃነ ጳጳሳት ካቶሊካዊት ቤተ ክርስቲያን ኮይኖም ዝተመርጹ አቡነ ሊዮ 14 ኤርትራውያን ዝርከቦም ማእሰርቲ ዝርከቡ ጋዜጠኛታት ዓለም ንኽፍትሑ ጻውዒት አቕሪቦም አቡነ ሊዮ መበል 14 ተማልሶኒ ኣብ ሮማ ኣብ ዝሃብዎ ፈላሜ ጋዜጣዊ መግለጺ ማእሰርቲ ናይቶም ንሓቂ ብምድላይን ብምጽብጻብን ኣብ ማሕዩር ዝርከቡ ጋዜጠኛታት ንሕልና ሃገራትን ማሕበረሰብ ዓለምን ዝብድህ ኢሎም ናጻ ፕረስ ክሕሎ ኣለዎ ዝበሉ እቶም መንፈሳዊ መራሒ ትካላት ሜድያ ክቡር ህያብ ክብሉ ንዝገለጽዎ ናጽነት ሓሳብ ከምግላጽ ክዕቅብዎ ተማሕጺኖም ኣለዉ ኮሚቴ ሓለዋ ጋዜጠኛታት ወይ CPJ ከም ዝብሎ ኣብ ዝዋን እዚ ኣብ መላእ ዓለም ብውሕዱ 361 ጋዜጠኛታት ኣብ ትሕቲ ቀይዲ እዮም ዘለዉ እቶም ኣብ ዝሓለፈ ሐሙስ ንርእሰ ሊቃነ ጳጳሳት ፍራንሲስ ተኪኦም መንበረ ቫቲካን ዝተረከቡ አቡነ ሊዮ ጋዜጠኛታት ነቲ ኣብ ዓለም ዘሎ ዘይፍትሓውነትን ድኽነትን ኣብ ምቅላዕ ንዝተጻወትዎ ተራኒ ኢዶም ትካላት ሜድያ ፖለቲካዊ ጸግዒ ኣብ ክንዲ መሓዝ ሓቂ ኣብ መጽብጻብ ከተኩሩን ንሕልፍነትን ጽልእን ቦታ ከይህቡን ድማ ተላብዮም ከም ዝፍለጥ ኤርትራ ሓንቲ ካብተን በርከት ዝበሉ ጋዜጠኛታት ኣብ ትሕቲ ቀይዲ ኣትዮምለን ዝርከቡ ሃገራት እያ ሓያለ ጋዜጠኛታት ናይተን ኣብ መስከረም 2001 ዝተዓጽዋ ጋዜጣታት ብሕቲ ኣዳለውትን ኣባላትን ንልዕሊ 20 ዓመታት ኣብ ትሕቲ ቀይዲ ከም ዘለው ይፍለጥ ኮሚቴ ሓለዋ ጋዜጠኛታት ዓመታዊ ኣብ ዘውጽኦ ጸብጻቡን ኤርትራ ብናጽነት ፕረስ ኣብ ድሕሪት ዝሰርዓ ኮይኑ ሎሚ ዓመት እውን ኣብ ዘውጽኦ ጸብጻብ ንኤርትራ ካብ 180 ሃገራት መበል 180 ደረጃ ይሰሪዕዋ حدش رئيس ሊቃነ ጳጳሳት ካቶሊካዊት ቤተ ክርስቲያን አቡነ ሊዮ መበል 14 ዓለም ንኩናት ክጽዮነውን ጸዊዖም ኣለዎ ኣብቲ ኣብ ቫቲካን ዝርከብ አዳራሽ ጳውሎስ መበል 50 ዝሃብዎ ጋዜጣዊ መብርሂ በኸመይ ንራዳዳእ መሰረታዊ ኣገዳስነት ኣለዎ ንናይ ቃላትን ምስልታትን ኩናት ኣይፋል ክንብል ኣለና ናይ ኩናት ምርኣያ ክንነጽጎ ኣለና ክብሉ ተዛሪቦም ጨዳርን ነዳርን መራኸቢታት ኣየድልየናን ይዝበሉ አቡነ ሊዮ እንታይ ደኣ ክሰምዕ ዓቕሚ ዘለዎን ንድምጽታት ዕውሳት ዝእክብን መራኸቢታትን ኢሎም ኩናት ሱዳን ካብ ዝጅመር ክሳብ ሕጂ ሓይልታት ቁልጥፍ ደገፍ ከኣትዎ ዘይከኣለ ግን ኣብዚ ዝሓለፈ ቀረባ እዋናት ብድሮናት ገይሮን ክልተ ዓበይቲ ከተማታቱ ማለት ፖርት ሱዳን ከሰላን ዘጥቅዓሎም መብራቕ ሱዳን ንምክልኻል ኢሎም ዝተመስረቱ ኣብ ኤርትራ ዝተዓለሙ ሰለስተ ናይ መብራቕ ሱዳን ፖለቲካውያን ውድባት ካብቲ ዘለዎ ምስ ኤርትራ ዘዳውብ ከባቢታት ከምኡ ድማ ካብ ውሽጢ ኤርትራ ሓቢሮም ክሰርሑ ከም ዝተረዳድኡ ራድዮ ደባንጋ ዝተባሃለ ንኩነታት ሱዳን ብቐረባ ዝከታተል ኦሞን ማዕከን ሓቢሮ እቲ ማዕከን ብዛዕባዚ እዞም ሰለስተ ኣብ ኤርትራ ዝተዓለሙ ናይ መብራቕ ሱዳን ውድባት ገይሮሞ ዘለው ሓድነት ኣመልኪቱ ዘርጊሕዎ ኣብ ዘሎ ዜና እቲ ተገይሩ ዘሎ ርክብ ኣብታ ምስ ኤርትራ ትዳወብ ገርገር እትበሃል ዓዲ ከም ዝነበረን እቲ ምትእኻብ ካብ ብሰንበት ከም ዝተፈጸመ ብምግላጽ እቶም ኣብ ኤርትራ ዝተዓለሙ ውድባት ኣብ መንጎኦም ምትሕባር ክገብሩ ከምኡ ድማ ብቁልጡፍ ዝተሓባበሩሉ መንገድታት ከጽንዑን መብራቕ ሱዳን ክሕልውን ከም ዝተረዳድኡ ገሊጻ እዞም ሰለስተ ናይ መብራቕ ሱዳን ውድባት ወይ መልሻታት ሙዕተመር ቤጃ ዝበሃል ብሙሳ መሐመድ ኣሕመድ ዝምራሕ ቅድሚ ሕጂ ኣብ ግዜ ዑመር አልበሺር ኣብ ኤርትራ ዝነበረን ምስ መንግስቲ ሱዳን ድማ ስምዕ ሰላም ኣብ ኣስመራ ኸቲሙ ዝነበረን ውድብ ከምኡውን ሓረከት ተሕሪር ሸርቂ ሱዳን ዝበሃል ብኢብራሂም ዲንያ ዝምራሕን ካልእ الحركة الوطنية للعدالة والتنمية ዝበሃል بمحمد طاهر سليمان بيتاي ዝምርሑ ከም ዝኾኑን ተገሊጹ ኣብ ታኺባ ዝተረኽበ መራሒ ሙዕተመር ቤጃ ዝኾነ ሙሳ መሐመድ ኣሕመድ እቶም ሰለስተ ውድባት ብፖለቲካዊ መልክዕውን ፖለቲካዊ ሕቶታቶም ዝሓዘ ሓበራዊ ኣዋጅ ከውጽኡ ተሰማሚዖም ከም ዘለውን ነዚ እተዳሉ ኮሚቴውን ተዳልያ ምህላዋ ገሊጹ በተወሳኺ ኣብቲ ኣኼባ መግለጺ ቀጺሉ ንመንግስቲ ሱዳን ካብ ዝሓለፈ ዓመት ወርሒ 9 ኣትሒዞም ሓይልታቶም ኣብ ጎኒ ሰራዊት ሱዳን ኮይኖም ኣብ ሙሉእ ሱዳን ክዋፈሩን ኣብ ኤርትራ ዝርከብ ማዓስከራቶም ከዓ ከም ዘለዎ ክቕጽልን ከም ዝሓተቱን ክሳብ ሕጂ ግን ካብ መንግስቲ ሱዳንን ሰራዊት ሱዳንን መልሲ ከም ዘይተዋሃቦም ዘሎ ተዛሪቦ ከም ዝፍለጥ እዞም ሰለስተ ናይ መብራቕ ሱዳን ውድባት ኣብ ኤርትራ ዝዕለሙሉ ከምኡ ድማ ሓደሽተ ኣባላት ዝምልምሉሉን ካልእ ዝተፈላለየ ንጥፈታት ዘካይዱሉን ማዓስከራት ኣለዎም ኣብ ርእሰ ከተማ ሊብያ ጠራብሎስ ኣብ መንጎ ኣባላት ጸጥታ ከምኡ ድማ ምልሻታት እቲ ሃገር ጎንጽህ ድሕሪ ምልዓሉ ኤምባሲ ሃገር ሱዳን ኣብቲ ሃገር ዝርከቡ ሱዳናውያን ካብ ገዝኦም ከይወጹ ብፍላይ ድማ ኣብ ከተማ ጥሩፖሊ መንቀሳቐሳቶም ክድርቱን መጠንቀቕታ ኣመሓላሊፉ ኣብ ሊብያ ዝርከብ ናይ ውድብ ሕብረት ሃገራት ተልእኾ ድማ ብወገኑ እቲ ኣብ ሊብያ ጠራብሎስ ተፈጢሩ ዘሎ ጸጥታዊ ኩነታት ከም ዘሻቀሎ ክገልጽ እንከሎ ስደተኛታት ድማ ክጥንቀቑ ጻውዒት ኣቕሪቢ ዘሎ ከም ዝፍለጥ ኣብዚ እዋን ልዕሊ
ل7,000 ዝበጽሕ ኤርትራዊ ኣብ ሊብያ ዝርከብ ኮይኑ ዝበዝሕ ካብዚኦም ድማ ኣብታ ናብ ኤውሮጳ ንምምጻእ መሰጋገሪት ዝኾነት ርእሰ ከተማ ሃገር ጠራብሉስ እዮም ዝርከቡ። ኣብ ርእሰ ከተማ ሊብያ ጠራብሉስ ሓደ ካብ ጸለውቲ መራሕቲ ምልሻታት ኮይኑ ክሰርሕ ጸንሐ ዓብዱልቃኒ አልኬክል ብለይቲ ኣብ ቤት ጽሕፈቱ ድሕሪ መቕታልዩ ኣብታ ከተማ ኣብ መንጎ ንዕኡ ዝደገፉ ምልሻታትን ዝቃወሙ ምልሻታትን መለዋወጢ ተኹሲ ተኸፊቱ እታ ከተማ ብሓያል ድምጺ ብረት ዝተናወጸት። ድሮ 6 ህይወቶም ሰኣኑ ውልቀ ሰባት ከም ዘለው ዝግለጽ ዘሎ ኮይኑ እቲ እዚ መራሒ ምልሻን ምልሽኡን ዝቆጻጽርዎ ዝነበረ ከባቢ ድማ መንግስቲ ሃገር ተቆጻጺርዎ ምህላው ዕላው ገይሩሎ። እዚ አቡ ሰሊም ዝበሃል በብዝሒ ህዝቢ ዝርከቦ ክፋል ከተማ ጠራብሉስ ቤት ማእሰርቲ እውን ዝርከቦ ኮይኑ ድሕርቲ ተፈጢሩ ዘሎ መለዋወጢ ተኹሲ ካብቲ ቤት ማእሰርቲ ብርክት ዝበሉ እስራት እንዳወጹ ዘርኢ ቪድዮታት ኣብ ማሕበራዊ ገጻት ኢንተርኔት ተዘርጊሑሎ። ከም ዝፍለጥ ኣብዚ እዋን ሊብያ ኣብ ክልተ ተመቂላ እቲ ሓደ ክፋላ ብሓፍተር ዝበሃል ጀነራል ዝምራሕ ኮይኑ እቲ ሓደ ክፋላ ድማ ውድብ ሕብራት ሃገራት ኣፍልጦ ብዝሃቦ ብብርክት ዝበሉ ምልሻታት ዝደገፍ መረጫ ገይሩ ናብ ስልጣን ብዝመጽእ መራሒ ዝምራሕ መንግስቲ ዝምራሕ። መንግስቲ ዴንማርክ ብዝሒ ስደተኛታት ናብ ዜሮ ንምውራድ ኣብ ዝገብሮ ዘሎ ድፍኢት ኣብ ዓመተ 2024 ዕቑባ ናይ ዝሓቱ ስደተኛታት እቲ ዝወሓደ ከም ዝነበረ ዕላው ተገይሩ። እቲ ኣብ ስካንዲናቪያ ትርከብ ሃገር ኣብ ሙሉእ ዓመተ 2024 ን834 ስደተኛታት ጥራይ ዕቑባ ክትህብን ከላ እቶም 130 ካብዚኣቶም ኤርትራውያን ምዃኖም ክፍሊ ጸብጻብ ኢሚግሬሽን ሓቢሩ። ዴንማርክ ኣብዛ ዝሓለፈት ዓመት ዕቑባ ካብ ዝሃበቶም 834 ስደተኛታት እቶም ዝበዝሑ 309 ሶርያውያን ክኾኑ ከለዉ ካብ ኤርትራን ኣፍጋኒስታንን ድማ 130 ነፍሲ ወከፈን ኣብ ካልኣይ ደረጃ ተሰሪዖም ኣለዉ። ኣብዚ ዝሓለፈ 40 ዓመታት ዴንማርክ ዝወሓደ ብዝሒ ስደተኛታት ዝረኣየትሉ ዓመት ኣብ እዋን ለበዳ ኮቪድ ጽኑዕ ዕፅዋ ኣብ ዝነበረሉ ዓመተ 2024 ምዃኑ ዘመልከተ ሚኒስትር ኢሚግሬሽን እቲ ሃገር ካሬ ዳቫድባክ ኣብ ዓመተ 2024 ድማ መንግስቲ ብዛተኣታተወ ፖሊሲ ዝወሓደ ዕቑባ ዝተዋህበሉ ኮይኑ ከም ዝተመዝገበ ገሊጹሎ። መንግስቲ ዴንማርክ እቲ ሃገር ንስደተኛታት ዘይሰሓቢት ንምግባራ ጻዕርታት ዝገብር ዘሎ ኮይኑ ንዝቐርብ ሕቶ ናይ ዕቑባ ድማ ብዓሚቕ ክምርመርን ናይ ምንጻእ ክተኽእሎ ከዓ ንኽዓብን እዩ ውሳነታት ዝሓልፍ ዘሎ። ኣብ 2019 ናብ ስልጣን ዝመጸት ቀዳሚት ሚኒስተር ሜት ፍሪድሰን ዝምራሕ መንግስቲ ዴንማርክ ንዋሕዚ ስደተኛታት ናብቲ ሃገር ናብ ዜሮ ከተውርዶ ምዃነያ እትመባጻዕ። ኣብ ኤውሮጳ ኣንጻር ወጻእተኛታት ብፍላይ ድማ ብዘይሕጋዊ መንገዲ ንዝመጹ ስደተኛታት ሓተት ዕቑባን ዝቐንዐ ብየመናውያን ሰልፍታት ዝካየድ ዘሎ ጎስጓሳት ሓያል ጽልዋ ይፈጥር ከም ዘሎ ይፍለጥ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።